ብሃንደበት ግን ናይ ሃዛል ጓዳን ዝኾነት ንዓሰርተ ኣርባዕተ ዝዕድሚኣ ቆልዓ ምስ ረኣያ ኣብዚ ምሳኣተን ክጸንሕ ከም ዝኽእል ይዛረበን። መዓልቲ ድሕሪ ምሕላፎም ሎሊታ ምስ ሃምበር ብምትሕፍፋር ዓይኒ ክጠማመቱ ይጅምሩ። ሎሊታ ጓል 14 ዝዕድመ ሃምበር እውን ዋላ እኳ 50 ዓመቱ እንተኾነ ብዘሰንብድ መልክዑ ክልቲኦም ኣብዚ ሰዓት ናይ ምድልላይ ስምዒት እናረኣዩ እዮም። ሰላም ናይ ቻናል ቤተሰብ ከመይ ትኾኑ? ንሎማዓንቲ ንእሽተይ ግዜ ዝጸንሐን መሃሪት ዝኾነትን ሎሊታ ዝብል ስያሜ ዘለዋን ኣብ ሓቃዊ ታሪኽ ዝተደረኸን ፊልም ሒዝናልኩም መፂና ኣለና። ላይክ ብምግባር ናብ ኩሉ ሰብ ንኽባጻሕ ሓገዝኩም ኣይፈልየና። እቲ ፊልም ኣብ ፈለማ ሃምበር ዝተባህለ መንእሰይ እናርአየና እዩ። ብሃንደበት ድማ ሓንቲ ጓል ናብቲ ዝነበረሉ ከተማ ምስ መጸት ሃምበር ትኹረቱ ይስረቕ። ናይዛ ምልክዕቲ ጓል ስም ኣናቤላ እዩ ዝበሃል። ሃምበር እውን ምስ ኣናቤላ ተላለዮም ብጣዕሚ ደስ ዝብል ናይ ፍቕሪ ርክብ ይጅምሩ። ኮይኑ ግን ድሕሪ ወርሓቲ ኣናቤል ብናይ ማኪና ሓደጋ ምኽንያት ትመውት። ጌና ዘየስተማቐረ ፍቕሪ ዝተሓደገ ሃምበር በዚ ምኽንያት ብጣዕሚ እዩ ሓዚኑ። ካብኡ እንዳሓር እውን ብዙሓት ዓማወት ይሓልፍ። ሃምበር ካብ ኣናቤላ እንዳሓር ወላ ሓንቲ ዓይነት ርክብ ከይፈጸመ ኣብዚ ሕጂ 50 ዓመቱ ረጊጹ እዩ። ኢሉ እውን ብናይ ፕሮፌሰር ማዕርግ ተመሪቑ እዩ። ካብ ኮሌጅ ተመሪቑ ዝወፀ ሃምበር ኣብዚ ሕጂ ህይወቱ ንኽመርሕ ናብ ኣኩኡ ንፈረንሳይ ይኸይድ። ኮይኑ ግን ናብቲ ናይ ኣኩኡ ገዛ ምስ ከደ ብናይ ሓዊ ሓደጋ ምኽንያት እቲ ገዛ ሙሉእ ንሙሉእ ተቓጺሉ ይረኽቦ። ኣብዚ ሕጂ ምስ ኣኩኡ ክነብር ስለ ዘይኽእል ኣብ ኮሌጅ እንከሎ ምስ ዝተዳለዩ መሓዝኡ ንክረኽቦ ይኸይድ። እዛ ሰበይቲ ሃዛት ትበሃል እንትኾን ጓል 14 ዝዕድሚኣ ጓል ነይራታ እያ። ኣብዚ ገዛ ውሽጢ ዝነብራ ንብሕተን ስለ ዝኾነ ምስኣተን ክነብር ከም ዝኽእል ትዛረቦ። ኮይኑ ግን ሃምበር ዘዕርፈሉ ቦታ ክሳብ ዝረክብ እምበር ኣብዚ ብዙሕ ክጸንሕ ከም ዘይደሊ ይዛረባ። ብሃንደበት ግን ንሃዛ ጓላ ዝኾነት ጓል 14 ዕድመ ሎሊታ ምስ ረኣያ ኣብዚ ምስኣተን ክጸንሕ ከም ዝኽእል ሓሳቡ ቀይሩ ይዛረባ። መዓልትታት ብዝኸዱ ቁጽሪ ሎሊታ ምስ ሃምበር ብምትሕፍፋር ዓይኒ ምጥምማት ይጅምሩ። ሃምበር እውን ኣብቲ ዝተዋሃቦ መዕረፊ ገዛ ኮፍ ኢሉ ስርሑ እናሰርሐ እንከሎ ሎሊታ ናብኡ ትመጽእ እሞ ኣብቲ ፍርቂ ለይቲ ኩሉ ሻዕ ልችከ የጥፍአን ብዙሕ ሰዓታት ከም ዝጸንሕን ንምንታይ ስራሕቱ ኣብ ቀትሪ ከም ዘይሰርሖ ተሓቶ። ንሱ እውን እቲ ዝሓዞ መጽሓፍ ክሳብ ዝውድኦ ቀትሪ ኾነ ምሸትን ከየቋረጸ ብፍርቁት ከም ዝሰርሕ ይዛረባ። ሎሊታ ድማ ተላዒላ ኣብ እግሩ ኮፍ ብምባል እናተሰሓሓቑ ክዕልሉ ይጅምሩ። ኮይኑ ግን ከይጸንሐት ኣዲኣ ስለ ዝጸውዐታ ብቕልጡፍ ትኸይድ። ሃምበር እውን ካብዚ ሰዓት ጀሚሩ ብዛዕባ ሎሊታ ኣብቲ ዲያሪ ምጽሓፍ ይጅምር። ሎሊታ ጓል 14 ሃምበር እውን ወዲ 50 ዓመት እኳ እንተኾነ ብዘሰንብድ መልክዑ ክልቲኦም ኣብዚ ሰዓት ናይ ምድልላይ ስምዒት እናረኣዩ እዮም። ከምዚ እናበለ መዓልትታት ምሕላፎም ይቕጽሉ። ናይ ሎሊታ ኣደ ንሎሊታ ናብ ናይ ኣዳሪ ቤት ትምህርቲ ክትሰዳ እያ። ሎሊታ በዚ ኩነታት ተቆጢዓ ክትከይድ ከም ዘይትደሊ ዋላ እኳ ተዛረበት። ኮይኑ ግን መኻዳ ግድን እዩ ነይሩ። እትኸዘሉ መዓልቲ እውን በፂሑ ማኪና ንኽወስዳ ይመጽእ። ሃምበር ድማ ብሃንደበት ብመስኮት ክሪኣ ምስ ከደ ንሳ እውን ትሪኦ። እናጎየየት እውን ናብቲ ገዛ ትምለስ እሞ ከንፈሩ ስዒማ ተሰናቢታቶ ትኸይድ። ድሕሪ ዝተወሰኑ ሰዓታት እታ ሰራሕተኛ እቲ ገዛ ካብ ናይ ሎሊታ ኣደ ዝተለኣኸ ደብዳቤ ከም ዘሎ ብምዝራብ ንሃምበር ትህቦ። ነቲ ደብዳቤ እውን ምስ ዘንብቦ ኣብዚ ገዛ ንኽትነብር ዝደለኹሉ ምኽንያት ብጣዕሚ ስለ ዝፈተኾኻ እዩ። ስለዚ ንኽንምርዖ ይደሊ እየ። ኮይኑ ግን ንዓይናይ ምምርዓዊ ድሌት ተዘይሃሊካ ገዛይ ገዲፍካ ንኽትወፅእ ይደሊ እየ ኢላ ሃዛ ዝጸሓፈትሉ መልእኽቲ የንብብ። ሃምበር ንሃዛ ዋላ እኳ ክምርዖ ድሌቱ ተዘይኮነ ኮይኑ ግን ካብዚ ገዛ ተወፂኡ ተመሊሱ ንሎሊታ ክረኽባ ስለ ዘይኽእል ክንምርዖ ኢና ብዝብል ሓሳብ ይሰማማዕ። ሃምበር ምስ ሃዛ እውን ተመሪዖም ህይወቶም ክነብሩ ይጅምሩ። ሃዛ እውን ዋላ ሓንቲ ትፈልጦ ነገር የለን። ከምዚ ኢሉ ድማ መዓልትታት ይሓልፉ። ኮይኑ ግን ድሕሪ ዝተወሰኑ ግዜያት ሃምበር ብዛዕባ ሎሊታ ኣብቲ ዲያሪ ዝጸሓፎ ነገር ሃዛ ስለ ዝረኸበቶ ኣንቢባቶ እያ። ብናይ ኣደን ጓል ንመንጎ ንምንታይ ከምዚ ዓይነት ተግባር ትፍጽም ብምባል ብጣዕሚ ይጨቓጨቑ። ንሱ እውን ንዓኣ ንኽህድእ መስተ ሒዙ ናብቲ ገዛ ምስ ዝምለስ ኮይኑ ግን ናይ ሎሊታ ኣደ ኣብኡ ኣይጸንሐትን። ንዓኣ ንኽደሊ ድማ ናብ ደገ ምስ ወፀ ናይ ሎሊታ ኣደ ብስንባደ እናጎየት ኣብ ናይ መኪና ሓደጋ ምኽንያት ኣብቲ ትሕቲ ማኪና ከም ዝኣተወትን ህይወታ ከም ዝሓለፈን ይዕዘብ። ብዙሕ ከይጸንሐ ድማ ናይ ሎሊታ ናይ ክረምቲ ካብ ቤት ትምህርቲ እትምለሰሉ ግዜ ምስ በጽሐ ሃምበር ከይዱ ካብቲ ቤት ትምህርቲ የምጽኣ እሞ ኣዲኣ ዘይመጸትሉ ምኽንያት ንእሽተይ ስለ ዝሓመት ምዃኑ ይዛረባ። ናይ ክረምቲ ዕረፍቲ ደስ ብዝብል መልክዑ ክትሕልፍ ኣለኪ። ስለዚ ንዘናጋዕ ብምባል እውን ናብ ካሊእ ቦታ ሒዝዋ ብምኻድ ኣብ ሓደ ሆቴል ይዓርፉ። ኣብቲ ሆቴል ብዝተዳለወ ፓርቲ እናተዘናግዑ ድሕሪ ምምሳዮም ናብ ዓራቶም ከይዶም ይድቅሱ። ኣብቲ ንግሆ ሎሊታ ካብ ድቃሳ ምስ ተላዓለት ሃምበር ኣብ ጎና ከም ዝደቀሰ ስለ ዝረኣየት ብሕጉስ መንፈስ ትስዕሞ። እቲ ሆቴል ገዲፎም ድማ ናብ ካልእ ዓዲ ጉዕዞ ይጅምሩ። ኣብዚ ሰዓት ሎሊታ ናብ ኣዲኣ ንኽድውለላን ንኽተዛረባን ከም እትደሊ ምስ ተዛረበቶ ሃምበር ካብዚ እንዳዓዲ ክሕሱ ስለ ዘይደለየ ኣዲኣ ብናይ ማኪና ሓደጋ ከም ዝሞተት ይዛረባ። ሎሊታ ነዚ ኣብ ሰምዕትሉ ሰዓት ብጣዕሚ ትሓዝን። ሃምበር እውን ካብዚ ስምዒት ንኽትወፅእ ስለ ዝደለየ በብሰዓቱ ከተማ እናቐያየረ ንኸዘናግዓ ይፍትን።
ሃምበር ንስራሕ ክፍተት ካብ ዘመልከተሉ ሓደ ቢሮ ይድወለሉ እሞ ስርሑ ካብ ጽባሕ ንድሓር ጀሚሩ መጺኡ ንኽሰርሕ ይዝረቦ። በዚ ምኽንያት እውን ናብቲ ከተማ ከይዶም ህይወቶም ምንባር ይቕጽሉ። ሎሊታ ድማ ግዜኣ ስለ ዝኣኸለ ናብ ቤት ትምህርቲ ትኸይድ። ወራሕቲ ሓሊፎም ሃምበር ንብሕቱና ነበረ እንከሎ ሎሊታ ናይ ክረምቲ ግዜኣ ይበጽሕ እሞ ተመሊሳ ትመጽእ። ናብቲ ናይ ቤት ትምህርቲ ዝተዳለወ ጉዕዞ ከም ዘሎን ክትከይድ ከም እትደሊ ምስ ተዛረበቶ ንሱ ግን ሓሳባ ክቕበሎ ፈቓዱ ኣይነበረን። ምኽንያቱ እውን ብዙሓት ደቂ ተባዕትዮ ከም ዝጸንሑ ርግጸኛ እዩ። ኮይኑ ግን ንሳ ጨቕጨቓን ለሚናን ከም ዝግበር ገይራ ተእምኖ። ብሃንደበት ሃምበር ካብ ናይ ሎሊታ ቤት ትምህርቲ ይድወለሉ እሞ ሎሊታ ንብዙሕ ግዜያት ትመጽእ ከም ዘይነበረትን እዚ ክረምቲ ምስ ተወድአ ክትመጽእ ከም ዘለዋ ይዝረቦ። ንሱ እውን ክሳብ ሎማዓንቲ ናብ ካልእ ቦታ እያ ክትኸድ ነርኪ ብዝብል ብጣዕሚ ይጨቓጨቆ። በዚ ምጭቕጫቕ ምኽንያት ሎሊታ ብጣዕሚ ተቖጢዓ ነቲ ገዛ ገዲፋ ትወጽእ። ሃምበር እውን ንመዓልትታት ክደልያ ድሕሪ ምጽንሑ ኣብ ሓደ መዓልቲ ይረኽባ። ነዚ ዝተፈጠረ ነገር ድማ ይቕሬታ ይተሓታተቱ እሞ መንፈሶም ንኸሕድሱ ክዘናግዑ ከም ዘለዎም ብምሕሳብ ናብ ሓደ ቦታ ጉዕዞ ይጅምሩ። ካብ ሃገር ናብ ሃገር ካብ መዘናግዒ ቦታ ናብ ካልእ ቦታ እናኸዱ ብሃንደበት ኣብ ማኪና ውሽጢ እንከለዉ ሓደ ማኪና ኣብ ድሕሪት እናተኸታተሎም ከም ዘሎ ሃምበር ይዕዘብ። ሃምበር እውን ንሎሊታ ናይታ መኪና ታርጋ ቀስ ኢላ ንኽትጽሕፍ ይዛረባ። ድሕሪ ናይ ነዊሕ ሰዓት ጉዕዞ ግን እቲ ዝከታተሎም ዝነበረ ማኪና ብሃንደበት ንዓኣቶም ምክትታል የቋርጽ። ድሕሪ ናይ 2 መዓልትታት ኣፈላላይ እና ሃምበር ተመሊሶም ብማኪና እናተጓዓዙ ተመሊሱ እቲ ማኪና እናተኸታተሎም ሃምበር ይርዮ። ሃምበር ካብቲ ማኪንኡ ወሪዱ ነቲ በዓል ማኪና ንኽሕዞ እኳ ተፈተነ። እቲ ሰብኣይ ግን ብቕልጡፍ ብምዝዋር ካብቲ ከባቢ ይኸይድ። ሃምበር እውን ናብቲ ማኪና ተመሊሱ ናይቲ ማኪና ታርጋ ጸሓፍለይ ለክ ነይረ ሓቀይ እቲ ወረቐት ሃብኒ ይብላ። ኮይኑ ግን ነቲ ወረቐት ምስ ዝርእይዎ እቲ ጽሑፍ ብስነ ስርዓት ከም ዘይተጻሓፈን እቶም ቁጥርታት እውን ከም ዝሃሰሱ ይዕዘብ። ሃምበር ብጣዕሚ ይቁጣዕ እሞ ብጽፊዒት ይሃርማ። ሃምበር እውን ስለ ዝተጨነቐኩ እዩ ዝሃረምኩ ብምባል ይቕሬታ ሓታ እሞ ተመሊሶም ካልእ ሆቴል ይሕዙ። ሃምበር ሓደ ናውቲ ክገዝእ ስለ ዝነበሮ ንሎሊታ ካብቲ ሆቴል ንኸይትወጽእ ኣተሓሳሲብዋ ይኸይድ። ኮይኑ ግን ነቲ ኣቑሑት ገዛ እዚኡ ምስ ዝምለስ ሎሊታ እግራ ከም ዝረስሕን ካብቲ ሆቴል ወፂኣ ከም ዝነበረትን ይዕዘብ። ሃምበር ክልቲኦም ኣብ ጸገም ክወድቁ ስለ ዘይደለየ ሕጂ ንሕጂ ካብ ዝኸባቢ ክንወጽእ ኣለና ብምባል ማኪንኡ ብምዝዋር ማይ እናወቕዓ እንከሎ ይኸዱ። ኮይኑ ግን ንእሽተይ ምስ ተጓዓዙ ሎሊታ ብጣዕሚ ስለ ዝሓመመት ካብቲ ጉዕዞ ጠጠው ይብል። እቲ ሕማም እውን ዓብዪ ስለ ዝነበረ ብቕልጡፍ ናብ ሆስፒታል የብጽሓ። ኣብቲ ጽባሒት ንግሆ ሃምበር ካብቲ ገዝኡ ብምውጻእ ንሎሊታ ንምርካብ ብቴሌፎን ናብቲ ሆስፒታል ይድውል። እቶም ዶክተር ግን እቲ ጥዕናኣ ስለ ዝተመልሰ ኣኳ መጺኡ ከም ዝወሰዳ ይዛረብዎ። ሃምበር በቲ ዝሰምዖ ነገር ብጣዕሚ ይስንብድ። ብቕልጡፍ እውን ናብቲ ሆስፒታል ብምኻድ መን ከም ዝወሰዳ ምስ ዝሓቶም ብዛዕባ እቲ ሰብ ዝፈልጥዎ ነገር ከም ዘየለን ኣኳ ምዃኑ ግን ንሳ ባዕርሳ ከም ዝተዛረበት ይሕብርዎ። ንሎሊታ በብኸባቢኡ ዋላ እኳ እንተደልያ ኮይኑ ግን ክረኽባ ኣይከኣለን። ከምዚ ኢሉ ድማ 3 ዓመታት ዝኣክል ይሓልፍ። ድሕሪ ናይ 3 ዓመት ግን ሓደ ደብዳቤ ካብ ሎሊታ ይለኣኾ። ኣብዚ ሕጂ ተመሪዓ ኢሉ እውን ጥንስቲ ስለ ዝኾነት ንእሽተይ ሰደ ከም ዘድልያ ሓገዝ ንኽገብረላ እናሓተተት ኣብ እውን ትርከበሉ ቦታ ኣብ ታሕቲ ጽሒፋትሉ ነይራ እያ። በቲ ሓበሬታ መሰረት እውን ንሎሊታ ክረክብ ይኸይድ። ነቲ ማዕጾ ምስ ከፈተቶ ንፈለማ ግዜ ድሕሪ ናይ 3 ዓመት ጻንሒት ይረኽባ። ጥንስቲ ስለ ዝኾነት እውን ከብዳ ብጣዕሚ ዓብዪ እዩ። ናብ ውሽጢ ሒዛቶ ብምእታው ሰብኣያ ካርል ከም ዝበሃልን ንበዓል ገዛ ድማ ሃምበር ናይ ኣዲኣ በዓል ገዛ ማለት እውን እንጀራ ኣቦኣ ከም ዝኾነት ትዛረቦ። ሃምበር እውን ቅድሚ ሕጂ ዝከታተለና ዝነበረ ሰብ ንሱ መሲልኑ ነይሩ። ኮይኑ ግን ንሱ ኣይኮነን ይብላ። ንሳ እውን ቀደም ዝከታተሎም ዝነበረ ሰብኣይ ሕጂ እውን ካብ ህይወታ ከም ዘይወፀን ብጣዕሚ ከም ዘጨነቃን ትዛረቦ። ሃምበር ድማ ብዛዕባ ሰብኣይ ዝኾኑ ንእሽተይ ሕቶታት ምስ ሓተታ ናይ ፒያኖ መምህር ከም ዝኾነን ገዝኡ እውን ኣብዚ ከባቢ ከም ዝኾነ ትዛረቦ። ሃምበር እውን ሎሊታ ዘድልያን ኣብቲ ደብዳቤ ዝሓተተቶም ዝኣክል ሰዲ ድሕሪ ምሃቡ ክኸይድ ኣለኒ ብምባል ካብቲ ገዛ ይወፅእ። ኮይኑ ግን ዝኸደሉ ንሎሊታ ዝከታተላ ናብ ዝነበረ ሰብኣይን ናይ ፒያኖ መምህር ዝኾነ ሰብ እዩ ነይሩ። እቲ ሰብኣይ እውን ንሎሊታ ጾታዊ ዓመፅ ንኸብፅሐላ ይደሊ ስለ ዝነበረ እዩ ክሳብ ሕጂ ይከታተላ ዝነበረ። ሃምበር ድማ ዋላ ሓንቲ ከይተዛረበ ብቕልጡፍ ነቲ ሰብኣይ ይቐትሎ። እቶም ፖሊሳት እውን ብቕልጡፍ ጻውዒት ስለ ዝበፅሖም ናብቲ ከባቢ ቀልጢፎም ይመፁ። ሃምበር እውን ናብቶም ፖሊሳት ዝደወለ ዓርሱ ከም ዝኾነ ብምዝራብ ኢዱ ነቶም ፖሊሳት ይህብ። ኢሉ እውን ሃምበር ኖቨምበር 16 ኣብቲ ቤት ማእሰርቲ ብዝበፅሐ ሓደጋ ምኽንያት ህይወቱ ይሓልፍ። ብዘሕዝን መልክዕ እውን ሎሊታ ኣብቲ ናይ ሕርሲ ሰዓት ብዙሕ ደም ከም ዝፈሰሳን ብቕልጡፍ ከም ዝሞተትን እቲ ታሪክ እናገለጸልና እቲ ፊልም ኣብዚ ይውዳእ። ክቡራት ተኸታተልቲ እቲ ፊልም ከምረና ዝደልዮ ኩሉ ነገር ኣብ ሰዓቱ ክኾን ከም ዘለዎን ካብ ግዜኡ ወጻኢ ዝግበር ነገር ግን ጸገም ሒዙልና ክመጽእ ከም ዝኽእልን ንኽነዕርዮ እውን ኣጸጋሚ ክገብሮ ከም ዝኽእልን እዩ። ከም ዝተምሃርኩምሉን ጽቡቕ ጻንሒት ከም ዝነበረን ተስፋ ይገብር። ናይ ሎማዓንቲ ፊልም ነዚ ይመስል ነይሩ። ፈቲኹም ክትኮኑ ተስፋ ይገብር። ነዚ ቻናል ንምሕጋዝ ላይክ፣ ሰብስክራይብ፣ ሼር ምግባር ኣይትረስዑ። ኣብ ቀጻሊ ክሳብ ንራኸብ ሰላም ንዓኹም።